እዚ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸርኩም ተዓዘብትና ከመይ ተምስዩን? ሎም ሰንበት 22 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ማእከል ብሓምላይ ወፍሪ ልምዓት ካብ ዝተተኽለ ኣግራብ 80 ሚእታዊት ከም ዝጸደቐ ተሓቢሩ። ኣርባሕቲ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝሓየለ ክነጥፉ ሞያውያን ኣዘኻኺሮም። ብምኽንያት ሓድሽ ዓመት ኣብ ኣስመራ ብደቂ ኣንስትዮ ዝተዳለወ ምርኢት ኢደ ጥበባዊ ፍርያት ቀሪቡ ኣሎ። ኣብ ዜናታት ወጻኢ፣ ሃገራት ምዕራብ ኣብ ውሽጢ 3 ዓመታት ንዩክሬን ልዕሊ 300 ቢልዮን ዶላር ደገፍ ከም ዝገበራ ተገሊጹ። መንግስቲ ጀርመን ኣርባዕተ ዘመናውያን ሳብማሪናት ንምሽማት ውዕል ከቲሙ። መንግስቲ ዚምባብወ ንጸለምቲ ሓረስቶት ቀጥታዊ ዋንነት ናይ ሕርሻ መሬት ዘውሕስ ፖሊሲ ኣተኣታትዩ። ዝርዝር ዜና። ኣብ ዞባ ማእከል ኣብ ዝሓለፈ 3 ዓመታት ብሓምላይ ወፍሪ ልምዓት ብተሳትፎ ኮም ወፋሮ ክረምታዊ ማእቶት ኣባላት ሓይልታት ምክልኻል ከምኡ እውን ብመንግስታውያንን ዘይመንግስታውያን ትካላትን ውልቀ ሰባትን ካብ ዝተተኽለ ኣግራብ እቲ 80 ሚእታዊት ከም ዝጸደቐ ተሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ንኤሪና ኣብ ዝሃቦ ሓበሬታ፣ ካብ 2021 ኣብ ዘሎ ግዜ ካብ ከባቢ በለዛ ክሳብ ምብራቓዊ ኣጻድፍ፣ ካብ ከባቢ ዓዲ ንፋስ ክሳብ ማይ ደምነትን ጉልዕን፣ ከምኡ እውን ኣብ ከባቢ እምባደርሆን ምድረ ዛውልን ብተሳትፎ ዝተፈላለያ ኣካላት ውጽኢታዊ ንጥፈታት ምግራብ ከም ተሰላሰለ ኣብሪሁ። እቲ ዝተተኽለ ኣግራብ መበቆላውን ዘይመበቆላውን ኮይኑ፣ ቀላሚጦስ ብብዝሒ፣ ኣውሊዕ፣ ጽሕዲ፣ ጨዓ፣ ሰራው፣ ኣካቻ፣ ግራዋን ካልኦትን ድማ ብውሑድ መጠን ከም ዘጠቓልል ብምጥቃስ፣ ንሓለውኡ ብዝምልከት ዝተመደቡ ተቖጻጸርቲ ከም ዘለዉን ኣግራብ ንዘብርሱ ኣብ ሕጊ ከም ዘቕርቡን ኣረዲኡ። ኣብ መወዳእታ ድማ ኣብ መደባት ምግራብ ተሳትፎ ንዝገብራ ትካላት፣ ክፍላተ ሰራዊት፣ ማሕበራት፣ ኩባንያታትን ንኡስ ዞባታትን ብምምስጋን ብዝለዓለ ክድፍኣሉ ኣዘኻኺሩ። ኣብ 2024 ብደረጃ ዞባ ኣስታት 450 ሄክታር ብምዝላይ ንንጥፈታት ምግራብ ድሉው ንምግባር መደብ እኳ እንተነበረ፣ 640 ሄክታር ከም ተዳለወ እቲ ዝተረኽበ ሓበሬታ የነጽር። ናብ ካልእ ዜና ምስ ንሰግር፣ ኣብዚ እዋን እዚ ዓመታዊ ክሳብ 500 ኩንታል መዓር ዝረኽቡ ዘለዉ ኣርባሕቲ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝሓየለ ክነጥፉ ሞያውያን መኺሮም። ወኪል ኤሪና መሓመድ ኣይፈራሕ ብመልክዕ ጸብጻብ ንዘዳለዎ ትሕዝቶ ፉርቱና ዓንዶም ከተቕርቦ እያ። ኣብ ማሕበር ዝተጠርነፉ ኣርባሕቲ ንህቢ ንኡስ ዞባ ሰንዓፈ፣ ምቹእ ክሊማን ጸጋታትን ከባቢኦም ብግቡእ መዝሚዞም፣ ኣብ ምዕባይ ምህርቲ መዓር ከይተሓጽሩ፣ ዕስለታት ንህቢ ብምብዛሕ ተወሳኺ እቶት ንኽረኽቡ ጻዕርታቶም ከሐይሉ መዘኻኸሪ ቀሪቡ። ክኢላ ምርባሕ ንህቢ ኣብቲ ንኡስ ዞባ ወይዘሮ ፍረሰላም ብርሃነ ኣብ ዝሃበቶ ሓበሬታ፣ ንጥፈታት ምርባሕ ንህቢ እናወሰኸ ይመጽእ ምህላዉ ዝምስገን እኳ እንተኾነ፣ ሓረስቶት ክኽተልዎ ዝጸንሑ ልምዳዊ ኣገባብ ብዘመናዊ ሜላታት ተኪኦም ነብሶምን ከባቢኦምን ዝያዳ ከርብሑ ተላብያ። ንኡስ ዞባ ሰንዓፈ ካብ እቲ ክፋላት ሃገርና እቲ ንምርባሕ ንህቢ ኣዝዩ ምቹእ ዝኾነ ቦታ እዩ። ኣስታት 1200 ዝኾኑ ዘበናዊ፣ 2400 ባህላዊ፣ ክሳብ 250 ዝበጽሕ ጋብላዊ ቆፎ ከኣ ኣለና ማለት እዩ። ካብዞም ኣፍረይቲ ናይ ንኡስ ዞባና እቶም 90 ኣባላት ማሕበር እዮም ወይ ብማሕበር ተጠርኒፎም ይሰርሑ ማለት እዩ። ምስቲ ዝሓለፈ ዓመታት ናይ ፍርያት መዓር ወይ ከኣ ምህርቲ መዓር ክነወዳድር እንተ ደኣ ኮይና፣ እዚ ጽቡቕ ዝነበረ ክረምትን ጽቡቕ ዝነበረ ዝርግሐ ዝናብን እቲ ምህርቲ መዓር ዝያዳ ንኽዓቢ ሓጊዝና ማለት እዩ። ኣስታት 500 ኩንታል ዝኸውን ምህርቲ መዓር ከኣ ኣትዩ ኢልና ንግምግም ማለት እዩ። ኣባላት ማሕበር ኣብ ዝሃብዎ ሓበሬታ፣ ብውሱን ቆፎታት ዝጀመርዎ ንጥፈት፣ ብሚኒስትሪ ሕርሻን ማሕበርን ዝግበረሎም ናይ ስልጠናታት፣ ቆፎን ካልእ መሳርሒታትን ሓገዝ፣ ብመልክዕ ወፍሪ ክደፍእሉ ድርኺት ከም ዝፈጠረሎም ሓቢሮም። መበገሲ ሕጂ ካብ ሓሙሽተ ክሳብ 10 ዝኾኑ ነይሮም፣ ምስ ዘበናዊ ወሲኽካ። ሕጂ ግን ልዕሊ 25፣ 30 ዝኾኑ ዘበናዊ ኣለውኒ፣ 20 ጋብላዊ ኣለውኒ። በዚ ይኸይድ ኣለኹ። ውጽኢቶም ከኣ ጽቡቕ ረኺበዮ ኣለኹ። ኣነ ሕጂ ካብ ምስ ሰብ፣ ምስ ንህቢ ዳርጋ ፍቕሪ ኮይነ ኣሎ። ቁሩብ ኣፍልጦ ነይሩኒ ኣብ ኣተዓባብያ። ብድሕሪኡ ግን ምስ ክኢላታት ተራኺበ፣ ብፍላይ ምስ ኣብራሂም ስሌማን፣ ኣብዚ ሕጂ ደረጃ በጺሐ ዘለኹ ክበጽሕ ክኢለ። ከመይ ጌርካ ትፈሊ፣ ከመይ ጌርካ ተራብሕ፣ ከመይ ጌርካ ትብርብር፣ ኩሉ ካብ እብራሂም ስሌማን ኢና ተማሂርናዮ። ኣነ ጥራይ ዘይኮንኩስ፣ እዚ ንኡስ ዞባ ምሉእ እውን ዳርጋ ካብኡ ተበጊሱ ኢኻ ክትብሎ ትኽእል። ሕጂ ግን ኣብዚ ደረጃ እዚ በጺሐ ክፈሊ ይኽእል፣ ክብርብር ይኽእል፣ ኩሉ ዓቕሚ ኣጥርየ ኣለኹ። ንሳቶም ኣስዒቦም፣ ኣብ መጻኢ ብውሑድ ወጻኢታት ክዳሎ ዝኽእል ጋብላዊ ቆፎታት ተጠቂሞም እቶታውነቶም ክብ ንምባል ከም ዝሰርሑ ብምግላጽ፣ ኣብ ጀራዲን ዝንስነስ ጸረ ባልዕ መድሃኒት ንንጥፈታቶም ብኣሉታ ዝጸሉ ስለ ዝኾነ ብጥንቃቐ ክንጸግ ተማሕጺኖም። ኣቦ መንበር ማሕበር ኣቶ ኢብራሂም ሱለይማን ብወገኖም፣ ኣብ መፋርቕ 2015 ዝተመስረተ ማሕበሮም በብዓመቱ ዘተባብዕ ዕብየት የመዝግብ ከም ዘሎ ብምሕባር፣ ኣባላት ብዝደለብዎ ተመክሮን ፍልጠትን ኣብ ምዕባይ ምህርቲ መዓርን ምብዛሕ ዕስለታት ንህብን ብምንጣፍ መነባብሮኦም ንምምሕያሽ ክሰርሑ ጸዊዑ። ኣብዚ እዋን እዚ ማሕበርና፣ ማሕበር ኣርባሕቲ ንህቢ ንኡስ ዞባ ሰንዓፈ፣ 350 ያታዊ፣ 90 ጋብላዊ፣ 570 ዘመናዊ ዕስለ ንህቢ ዝሓቖፈ፣ 90 ሓረስቶት ሓቒፉ ይርከብ። እዚኦም ከኣ ጽቡቕ ይቕጽሉ ኣለዉ ማለት እዩ። ሓረስቶትና ከኣ ዝበለጸ ናብ ጋብላዊ ክጸቕጡ ከም ዘለዎም ንምህር ስለ ዝኾንና፣ ጋብላዊ ከኣ ኣድላይት ቆፎ ኣብዚ እዋን እዚ ስለ ዝኾነት፣ ምኽንያቱ ብቐሊሉ ኣብ ቀረባኻ ካብ ዝርከብ ጥረ ነገራት ስለ ዝስራሕ፣ ናብ ጋብላዊ ቆፎ ጸቒጦም እዮም ዝሰርሑ ዘለዉ። ኣብ ክንዲ ዘመናዊ ናብ ካልእ ክቡር ነገራት ኣብ ክንዲ ዝኸዱ፣ ብቐሊሉ ንጋብላዊ ቆፎ ሰሪሖም ክጥቀምሉ ከም ዘለዎም፣ ጋብላዊ ቆፎ ኸኣ ብጽቡቕ ይቕጽል ኣሎ ኣብዚ ንኡስ ዞባ። ኣብ ንኡስ ዞባ ሰንዓፈ ብሓፈሻ 1200 ዘመናዊ ኣገባብ፣ 2400 ባህላዊ ኣገባብ፣ 250 ድማ ጋብላዊ ቆፎታት ተጠቂሞም ኣብ ምርባሕ ንህቢ ዝነጥፉ ሓረስቶት ከም ዘለዉን ዓመታዊ ክሳብ 500 ኩንታል መዓር ከም ዝሓፍሱን ሰነዳት ቤት ጽሕፈት ሕርሻ የነጽር። ኣብ ዓዲ ዕጥቀት ንኡስ ዞባ ማይ ዓይኒ ብልዕሊ 7 ሚልዮን ናቕፋ ንሰብን ጥሪትን ተገልግል ዲጋ ትህነጽ ኣላ። እታ ንዓድታት ዓዲ ዕጥቀትን ዓዲ ፍረትን ከተገልግል ብእምንን ቸሜንቶን ትስራሕ ዘላ ዲጋ፣ ልዕሊ 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ኮይና፣ 12 ሜትሮ ቁመትን 120 ሜትሮ ጎንን ከም ዝህልዋ ነቲ ስራሕ ዝመርሕ ዘሎ መሃንድስ ኣስመላሽ የማነ ሓቢሩ። ዛጊድ 75 ሚእታዊት ህንጸታ ተዓሚሙ ምህላዉ ምስ ተዛዘመ ድማ፣ ሕጽረት ዝስተ ማይ እተን ዓድታት ኣብ ርእሲ ምቅላል፣ ኣብ ምስፋሕ ንጥፈታት ልምዓት መስኖ እውን ልዑል ኣስተዋጽኦ ከም ዝህልዋ ዝሓበረ መሃንድስ ኣስመላሽ፣ ኣብ ህንጸታ ልዑል ተሳትፎን ኣበርክቶን ዝገብሩ ዘለዉ ኣባላት ሓይልታት ምክልኻልን ነበርትን ሞጊሱ። ኣብቲ ስራሕ ተዋፊሮም ዝርከቡ ኣባላት ሓይልታት ምክልኻል ኣብ ዝሃብዎ ርእይቶ፣ ሰራዊት ኤርትራ ድርብ ተልእኾን ልምዓትን መኸተን ከም ዘለዎ ብምጥቃስ፣ መስርሕ ህንጸት እታ ዲጋ ኣብ ዝተታሕዘሉ ግዜ ንምዝዛም ብዘይተጎላባነት ይሰርሑ ከም ዘለዉ ኣረጋጊጾም። ነበርቲ ዓዲ ዕጥቀት ብወገኖም፣ ኣብ ወቕቲ ሓጋይ ከቢድ ሕጽረት ዝስተ ማይ ከጋጥሞም ምጽንሑ ብምዝካር፣ ምስ ምዝዛም እታ ዲጋ እቲ ሽግር መሰረታዊ ፍታሕ ክረክብ ዘለዎም ጽኑዕ እምነት ገሊጾም። ዓዲ ዕጥቀትን ዓዲ ፍረትን ኣብ ትሕቲ ምምሕዳር ሓውሲ ከተማ ኳዕቲት ይመሓደራ። ብምኽንያት በዓላት ሓድሽ ዓመትን ልደትን 2025 ብማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ዝተዳለወ ምርኢት ብ20 ታሕሳስ ኣብ ኣስመራ ኣፍደገ ሚኒስትሪ ትምህርቲ ተኸፊቱ። እዚ ክሳብ 31 ታሕሳስ ንህዝቢ ክፉት ኮይኑ ዝቕኒ ምርኢት ብ13 ኣባላት ዝተዳለወ ስርሓት ካይላ፣ ማእለማ፣ ሓምሓም፣ ዑንቂ፣ ፈትሊ፣ ቆርበት፣ ዕንጨይትን ቅብኣን የጠቓልል። ካብ ኣወሃሃድቲ ናይቲ ምርኢት ወይዘሮ ወይኒ ተስፋይ ንኤሪና ኣብ ዝሃበቶ ሓበሬታ፣ ዓመት መጸ ፍልይ ዝበለ ፍርያት ሒዘን ከም ዝቐርባ ብምጥቃስ፣ ሎሚ ዓመት ምስቲ ብምኽንያት መዓልቲ ናጽነትን ሃገራዊ ፈስቲቫልን ዘቕረብኦ ሕጂ ንካልኣይ ግዜ ምዃኑ፣ ኣብ መጻኢ ብዝለዓለ ከም ዝቕጽልኦን ገሊጻ። ተዓዘብቲ ብወገኖም ከምዚ ዝኣመሰለ ምርኢት ፍሉይ ኣጋጣሚታት ከይተጸበኻ ብቐጻሊ ምስ ዝቐርብ ረብሓታቱ ዓብዪ ምዃኑ ብምጥቃስ፣ ማሕበርን ዝምልከቶም ኣካላትን ቆላሕታ ክገብሩሉ ተማሕጺኖም። ማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ኣብ 2012 ዝተመስረተ ኮይኑ፣ ኣብ ትሕቲ ጽላል ሃማደኤ ተጠርኒፉ ንጥፈታቱ የካይድ። ብሃገራዊ ማሕበር መንእስያትን ተምሃሮን ኤርትራ ኣብ እትእለ ቤት ትምህርቲ ቋንቋ ዓረብ ንሽዱሽተ ኣዋርሕ ዝሰልጠኑ 259 ተምሃሮ ብ20 ታሕሳስ ተመሪቖም። እዞም ኣብ ሻውዓይ ዙር ዝተመረቑ ሰልጠንቲ ካብ ዝተፈላለያ ትካላት መንግስቲ፣ ህግደፍን ሃገራውያን ማሕበራትን ዝመጹ ሰራሕተኛታት እዮም። ኣብቲ ኣጋጣሚ እዛ ብመፋርቕ 2020 ኣገልግሎት ዝጀመረት ቤት ትምህርቲ ምኩራት ወለንተኛታት መምሃራንን ኣማኸርትን ብዝተሳትፎ መስርሕ ዝተዳለወ ምስ ባህልን ክብርታትን ሕብረተሰብ ኤርትራ ዝሳነ ካሪክለም ከም እትኽተል፣ ምስ ግዜ ድማ ጽቡቕ ገስጋስን ዘተባብዕ ውጽኢትን ተመዝግብ ከም ዘላ ተገሊጹ። ወኪል ተመረቕቲ ብወገኑ ፊደል ካብ ምቑጻር ክሳብ ደረጃ ምጽሓፍ፣ ምንባብ፣ ምስማዕን ምዝራብን ክበጽሑ ንዘኸኣልዎ መምሃራን ቅዱስ ቅንኢ ተበግሶ ንዝወሰደ ማሕበርን ድሕሪ ምስጋን፣ ደረጃ ብቕዓት ተምሃሮ ንምብራኽ ብዝቖመት ክለብ ቋንቋ ዓረብ ዝተፈላለየ ኣጋጣሚታትን መደባትን ብምስራዕ ዝተኻየደ ጻዕሪ እወታዊ ጽልዋ ከም ዝነበሮ ተሓቢሩ። ኣብ መወዳእታ ተመረቕቲ ንዘቐሰሞ ትምህርቲ ዘንጸባርቕ ዕዮ ንምርኢት ኣቕሪቦም። ቤት ትምህርቲ ቋንቋ ዓረብ ሃማመተ ኣብ ሸውዓተ ዙርያታት ብድምር 770 ተምሃሮ ኣመሪቓ ኣላ። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሃገራት ምዕራብ ኣብ ውሽጢ 3 ዓመታት ንዩክሬን ብጠቕላላ ልዕሊ 300 ቢልዮን ዶላር ደገፍ ከም ዝገበራ ቀዳማይ ሚኒስተር ሃንጋሪ ቪክቶር ኦርባን ሓቢሮም። እቲ ገዚፍ ሓገዝ ኣብ ኲናት ዩክሬን ሚዛን ሓይሊ ክቕይር ብዘይምኽኣሉ ንሃገራት ምዕራብ ዓብዪ ፍሽለት ምዃኑ ቀዳማይ ሚኒስተር ኦርባን ብተወሳኺ ገሊጾም። እቲ ወተሃደራዊ ደገፍ ኣብ ልምዓት ክውዕል ከም ዝነበሮ ዝጠቐሰ ሚኒስተር ኦርባን፣ ሃገራት ምዕራብ ኲናት ዩክሬን ብዘተ ክዓርፍ ተረአን ክጻወታ ጸዊዑ። ቀዳማይ ሚኒስተር ሃንጋሪ ቪክቶር ኦርባን ነቲ ኲናት ብዘተ ንምዕራፍ ምስ ሩስያ፣ ዩክሬንን ሃገራት ምዕራብን ክዘራረብ ከም ዝጸንሐ ይፍለጥ። ይኹን እምበር ኲናት ዩክሬን ሰላማዊ መዓልቦ ክረክብ ዘይደልያ ሃገራት ምዕራብ ብቐንዱ ድማ ኪዳን ሰሜን ኣትላንቲክ ኔቶ ኣብ ልዕሊ ቀዳማይ ሚኒስተር ኦርባን ጸቕጢ ክገብር ጸኒሑ ኣሎ። ኲናት ዩክሬን ብዘተ ምስ ዘይዓርፍ ኣብ መንጎ ኔቶን ሩስያን ቀጥታዊ ኲናት ክውላዕ ከም ዝኽእል እዮም ወተሃደራውያን ክኢላታት ዘጠንቅቑ። መንግስቲ ጀርመን ኣርባዕተ ዘመናውያን ሳብማሪናት ንምሽማት ምስ ኩባንያ መፍረ ወተሃደራዊ ንዋት ሃገሩ ውዕል ከቲሙ። እዚ ናይ ኣስታት 5 ቢልዮን ዶላር ስምምዕ ዓቕሚ ምክልኻል ሓይሊ ባሕሪ ሃገሩ ንምሕያል ዝዓለመ ምዃኑ ሚኒስተር ምክልኻል ጀርመን ቦሪስ ፒስቶሪዮስ ሓቢሩ ኣሎ። ብመሰረት ሓበሬታ ሚኒስተር ፒስቶሪዮስ፣ ምርኻብ ናይተን ሳብማሪናት ካብ 2032 ከም ዝጅምር ተፈሊጡ። ጀርመን ወተሃደራዊ ዓቕማ ንምድንፋዕ ንቁጽሪ ሰራዊታ ብልዕሊ 50,000 ከተዕብዮ ምዃና ኣብ ዝሓለፈ ሳልስቲ ምሕባራ ዝዝከር እዩ። እዚ ከምዚ ኢሉ እንከሎ፣ ኖርወይ ኣርባዕተ ሳብማሪናት ንምሽማት ዘኽእል ውዕል ምስ ጀርመናዊ ኩባንያ መፍረ ኣጽዋር ከም ተፈራረመት ተቓሊሑ። ኖርወይ ነተን ሳብማሪናት ክሳብ 2029 ክትርከበን ከም ትኽእል እዩ ሚኒስትሪ ምክልኻል እታ ሃገር ኣሚቱ ዘሎ። ድሕሪ ምውላዕ ኲናት ዩክሬን ብዝተኸስተ ጸጥታውን ወተሃደራውን ጸገማት፣ ሃገራት ኤውሮጳ ወተሃደራዊ ዓቕመን ንምድንፋዕ ይሸባሸባ ከም ዘለዋ ይሕበር። መንግስቲ ዚምባብወ ንጸለምቲ ሓረስቶት ቀጥታዊ ዋንነት ናይ ሕርሻ መሬት ዘውሕስ ሓድሽ ፖሊሲ ኣተኣታትዩ። እቲ ፖሊሲ ጸለምቲ ሓረስቶት ካብ ጸዓዱ ንዝተረከብዎ መሬት ክሸጥዎን ናብ ካልእ ሰብ ከሰጋግርዎን ዘኽእል ምዃኑ ፕረዚደንት ኤመርሰን ሞናንግዋ ሓቢሩ። ምስግጋር ዋንነት ናይ ሕርሻ መሬት ኣብ መንጎ ደቀባት ዚምባብወ ጥራይ ዝካየድ ኮይኑ፣ ፍቓድ መንግስቲ ከም ዘድልዮ ኣብዚ ሓድሽ ፖሊሲ ተገሊጹ ኣሎ። ብፕረዚደንት ሮበርት ሙጋበ ዝምራሕ ዝነበረ መንግስቲ ዚምባብወ፣ ነቲ ብሰንኪ ሓድግታት መግዛእቲ ኣብ ትሕቲ ውሑዳት ጸዓዱ ሓረስቶት ዝጸንሐ ፍርያም ናይ ሕርሻ መሬት ቅድሚ 20 ዓመታት ብምምንጣል፣ ንልዕሊ 300,000 ደቀባት ሓረስቶት ከም ዘመቓርሖ ዝዝከር እዩ። ፕረዚደንት ነበር ሙጋበ፣ ጸዓዱ ሓረስቶት ንነዊሕ ዓመታት ናይ ዝኻዕበትዎ ሕርሻዊ ጸጋን ኣብ ልዕሊ ጸለምቲ ናይ ዘውረድዎ ግፍዕን ምዝመዛን ካሕሳ ክኸፍሉ ይሓትት ምንባሩ ኣይርሳዕን። ኣብ ጫድ ኣዋፊራተን ዝጸንሐት ነፈርቲ ኣብ ዝሓለፈ ቀረባ መዓልታት ዝሰሓበት ፈረንሳ፣ ካብ 20 ታሕሳስ ወተሃደራታ ከተውጽእ ጀሚራ። ኣብ ጫድ ኣስታት 1,000 ወተሃደራት ፈረንሳ ከም ዘለዉ ዝሕብሩ ጸብጻባት፣ መስርሕ ምውጽኦም ኣብ ዝቕጽል ቅንያት ክዛዘም ከም ዝኽእል ይእምቱ። እቲ ግዳማዊ ሰራዊት ኣብ ሃገሩ ኣድላይነት ከም ዘይብሉ እዩ መንግስቲ ጫድ ክሕብር ጸኒሑ። እቲ መንግስቲ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ሕዳር ከብቅዕ ከም ዝወሰነ ይዝከር። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንጸንሐት ሰራዊታ ብውሳነ ናይተን ሃገራት ከም ዝሰሓበቶ ኣይርሳዕን። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል ብሓምላይ ወፍሪ ልምዓት ካብ ዝተተኸለ ኣግራብ 80 ሚእታዊት ከም ዝጸደቐ ተሓቢሩ። ኣርባሕቲ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝሓየለ ክነጥፉ ሞያውያን መኺሮም። ብምኽንያት ሓድሽ ዓመት ኣብ ኣስመራ ብደቂ ኣንስትዮ ዝተዳለወ ምርኢት ኢደ ጥበባዊ ፍርያት ቀሪቡ ኣሎ። ኣብ ዜናታት ወጻኢ፣ ሃገራት ምዕራብ ኣብ ውሽጢ 3 ዓመታት ንዩክሬን ልዕሊ 300 ቢልዮን ዶላር ደገፍ ከም ዝገበራ ተገሊጹ። መንግስቲ ጀርመን ኣርባዕተ ዘመናውያን ሳብማሪናት ንምሽማት ውዕል ከቲሙ። መንግስቲ ዚምባብወ ንጸለምቲ ሓረስቶት ቀጥታዊ ዋንነት ናይ ሕርሻ መሬት ዘውሕስ ፖሊሲ ኣተኣታትዩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ መደብ ውድድር ታሪኻዊ ፍልጠት ቡያ ክትከውን ብወገነይ ግን ሰላም።